ጎይትነት የሱስ ንምእዋጅ መቸም ኣይንሓፍርን ኢና። ሓቀይ? እግዚኣብሔር ዝተመስገነ ይኹን። ምኽንያቱ ክርስቶስ ካበይ ከም ዝጸውዓና፣ ካበይ ከም ዘለዓለና ንፈልጥ እንድሕር ኮይንና፣ ጎይትነቱ ንምጽዋዕ፣ ንምእዋጅ ኣየሕፍረናን እዩ። እግዚኣብሔር ይባረኽ። ንሱ ዘኹርዕ ኣምላኽ ስለ ዝኾነ። ሓቀይ? እሱ ዘኹርዕ ኣምላኽ እዩ። እግዚኣብሔር ይመስገን። ስሙሲ የኹርዓካ በቃ። ክብሪ ንኣምላኽ ይኹን። እምበኣር ናይ ሎማዓንቲ መልእኽቲ ስብከተይ መስዋእትና ይቕድሰና ድዩ ዝብል መልእኽቲ እዩ ዘለኒ። መስዋእትና ይቕድሰና ድዩ? ምኽንያቱ ስለምንታይ እዩ እዚ ቃል እዚ ክንብል ኮይና፣ ኣዝዩ ኣገዳሲ ንዓና ጥራይ ዘይኮነ፣ ነቶም ኣብ ወንጌል ዘለዉ ትኽክለኛ ወንጌል ዘመሓላልፍ ቃል እዩ። ምኽንያቱ ኣብ ደገ ዘለዉ ብዙሓት ሃይማኖታውያን መስዋእቶም ንገዛእ ህይወቶም መታን ክቕድሶም ብዙሕ ጻዕሪ እዮም ዝገብሩ። እቲ ናብ ኣምላኽ ዘቕርቦም መስዋእቶም እዩ። ትርእይዎ ኣለኹም? እቲ ናብ ኣምላኽ ዘቕርቦም ንኣህዛብ እንታይ እዩ? መስዋእቶም እዩ። ስለዚ መስዋእቲ ካብ ዘይብሎም ንኣምላኽ ዘፍትዉ ዘለዉ መሲልዎም ብዙሕ ዋጋ ይጽዕሩ። ብስጋ ይኹን፣ ብግዜ ይኹን፣ ብገንዘብ ይኹን፣ ብዘለዎም ዓቕሚ እንታይ ይገብሩ? ዋጋ ይኸፍሉ። ትኽክለኛ ድዩ? መስዋእትና ድዩ ዝቕድሰና? ከም ክርስትያን ክንፈልጦ ዘለና ቅድስናና መን እዩ? መስዋእትና ኸ እንታይ እዩ? ፈላሊና ተደይፈሊጥናዮ ኣብ ሓሻዊ ክንነብርን ክንመላለስን ኢና። ልክዕ እዩ። ብሉይ ኪዳን ክንርኢ ከለና ንደቂ እስራኤል እግዚኣብሔር ንሙሴ ክህቦም ከሎ ትእዛዝ ሓጢኣት ዝገበረ ሰብ መስዋእቲ እዩ ዘተዓርቆ ነይሩ። ሰብ ሓጢኣት ተገይሩ ምስ ኣምላኽ መስዋእቲ የቕርብ እሞ ምስ ኣምላኽ ይተዓረቕ ነይሩ። ሓጢኣት ጥራይ ብምግባሩ ዘይኮነ፣ ኣሕዋትና ኣዴታትና ከምቲ ግቡእ ሕርሲ ክፍጽማ ከለዋ ደም ስለ ዘፍሰሳ ይብል መጽሓፍ ቅዱስ ዘሌዋውያን ምዕራፍ 12። ምስ ኣምላኽ ከተዓርቀን ክኽእል ኣለዎ እቲ ካህን። መስዋእቲ ሓጢኣት እንታይ ክገብር ኣለዎ? መስዋእቲ ምትዕራቕ ከምጽኣ ክኽእል ኣለዎ። እምበኣር ኣብ ብሉይ ኪዳን መጽሓፍ ቅዱስ ክነግረና ከሎ ኩሉ ግዜ መስዋእቲ ንምንታይ ዝኸውን ነይሩ? ንምትዕራቕ። እምበኣር እቲ ካህን ወይ ከዓ ኣሮን እቲ ናይ ዓመት ሊቀ ካህን ኮይኑ ዝቐርብ ኣብ ዓመት ሓንሳእ ሰዊኡ እዩ ዘቋርጽ። ኩሉ ግዜ ዓመት ዓመት ናበይ ይኣቱ? ቅዱሰ ቅዱሳን ይኣቱ። ስለምንታይ ሓንሳእ ሰዊኡ ዘየቋርጽ? መስዋእቲ ብሉይ ኪዳን ንምንታይ እዩ ዝጠቅም? ክንፈልጦ ጽቡቕ እዩ። መስዋእቲ ብሉይ ኪዳን መጀመርታ ንስጋኦም ይቕድስ። ትርእይዎ ኣለኹም? መስዋእቲ ብሉይ ኪዳን ንስጋኦም እዩ ዝቕድስ። ካልኣይ፣ ንቕዱስ ነገር ስፍራ ንኽኣትዉ ይሕግዝ። ናብታ ቤት መቕደስ ክኸዱ እንተኾይኖም መስዋእቲ ከቕርቡ ኣለዎም። ስለዚ ናይታ ሰበይቲ እንታይ ኢልና? ወዲ ወይ ጓል እንተወሊዳ 40 ወይ 80 መዓልቲ ኣብ ቤታ ትቐመጥ ኢልዋ። ርኽስቲ እያ እሞ ኣብኡ ትጽናሕ። ድሕሪ እዚ መዓልቲ እዚ ግና እቲ ካህን ናይ መተዓረቒ ሒዛ ምስ መጸት የተዓርቃ እሞ ናብ ቤት መቕደስ ክትኸይድ ሽዑ ይፍቀደላ። እምበኣር ቅዱስ ነገር ንምትንካይሲ፣ ናብ ቅዱስ ስፍራ ንምኽያድሲ መስዋእቲ እንታይ ዝገብሮም ዝነበረ? ዝሕግዞም ወይ ከዓ ዘተዓርቆም ዝነበረ። ናብ ቅዱስ ስፍራ ናብ ምኽያድ፣ ቅዱስ ነገር ንምትንካይ፣ ገዛእ ርእስኻ ከዓ ንምቕዳስ፣ እዚ ነገር እዚ ኣብ ብሉይ ኪዳን ይዓዪ ነይሩ። ተዋህሊሉ ማለት እዩ። ስርዓት ኣምላኽ ብምፍጻም ምስ ኣምላኽ ዕርቂ ይረኽቡ ነይሮም። እንታይ ዓይነት ዕርቂ? ስጋዊ ዕርቂ፣ መንፈሳዊ ዕርቂ ኣይኮነን። ስጋዊ ዕርቂ። ምሉእ ምትዕራቕ ክገብረሎም ኣይከኣለን። ናይ ብሉይ ኪዳን መስዋእቲ። ስለዚ ዕብራውያን ክንከይድ ከለና ከምዚ ኢሉ፣ ዕብራውያን 10 ካብ 1 ስጋብ 3 ዘሎ ክንሪኦ። እቲ ሕጊ ጽላሎት እቲ ዝመጽእ ሰናይ ነገር ከለዎ፣ መልክዕ እቲ ቁም ነገር ዘይኮነስ፣ በቲ በብዓመቱ ኩሉ ሳዕ ዝስውእዎ መስዋእትታት፣ ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ። ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ። እምበኣር እቶም ዘቕርብዎ ዘለዉ ፍጹማት ክኾኑ ዘይከኣሉ ስለምንታይ? ናይ ስጋ ዕርቂ ጥራይ ይረኽቡ ስለ ዘለዉ። ካብ ስጋ ዝሓለፈ ዕርቂ የድልየና ድዩ? እወ፣ ክንሪኦ ኢና። ቀጺሉ ከምዚ ኢሉ፣ ግናኸ ኣብኣ ዓመት እዩ ብኡ መዘከርታ ሓጢኣት ዝኸውን። ከምዚ እንተ ዘይከውንሲ፣ እቶም መስዋእቲ ዘቕርቡ ሓንሳእ ካብ ዝነጽሁ፣ ኣብ ሕልናኦም ደጊም ሓጢኣት ካብ ዘይህልዎም፣ ካብ ምስዋእ ዶ ኣይመዕረፉን ነይሮም? ኣብ ሕልናኦም ሓጢኣት ዘይነበረ ነይሩ ተትኸውን፣ ካብ መስዋእቲ መዕረፉ ነይሮም። ንሕልናኦም ከተዓርቕ ዝኽእል ኣይኮነን ነይሩ። ንስግኦም ዘተዓርቕ፣ ናብ ቅዱስ ስፍራ ንምቕራብ ዘተዓርቕ፣ ንቅዱስ ነገር ንምትንካይ ዘተዓርቕ ዝነበረ ጥራይ ተደይኮይኑ፣ ንኻልእ ዝኸውን ዕርቂ ኣይነበረን። መስዋእቲ ናይ ብሉይ ኪዳን። እዚ መስዋእቶም እዚ ጥራይ እዩ ነይሩ፣ እቲ ናቱ ዓቕሚ ማለት እዩ። ስለዚ ንሕና ከም ኣመንቲ እዚ ነገር እዚ ጥራይ ጌርና ዲና ክንጓዓዝ ዘለና? ናይ ብሉይ ኪዳን ምትዕራቕ ድዩ ኣባና ኸ ዳግም ዝፍጸም? መስዋእቲ ኣብ ሓድሽ ኪዳን ከ የድልየና ድዩ? ዝብል ሕቶታት ከነልዕል ብዙሕ ነገር ኣለና። ቀጺሉ እብራውያን 9 ካብ 9 ስጋብ 10 ከምዚ ኢሉ ኣሎ። ንሱ ነዚ ሎሚ ዘሎ ዘመን ምሳሌ እዩ። ከምኡ ገይሮም ነቲ ኣገልጋሊ መቕደስ ብሕልንኡ ፍጹም ዝገብሮ ዘይከኣሎ መባእን መስዋእትን የቕርቡ ኣለዉ። እዚ ምስ መባልዕን መሳተይትን በብዓይነቱ ምሕጻብን እቲ ዘመን ምቕናዕ ክሳዕ ዝበጽሕ ስጋዊ ስርዓት ጥራይ እዩ። ሕጂ ርኣይዎ፣ ናይ ብሉይ ኪዳን መስዋእቲ ዝግበር ዝጸንሐ እንታይ እዩ? ስጋዊ ስርዓት እዩ። ስጋዊ ስርዓት። ስለዚ ኣብ ሓድሽ ኪዳን ስጋዊ ስርዓት ዲና ክንፍጽም ዘለና? መንፈሳዊ ስርዓት። መንፈሳዊ ስርዓት ኢና ክንፍጽም ዘለና። ስጋዊ ስርዓት ብሉይ ኪዳን እዩ ነይሩ። ኣብ ሓድሽ ኪዳን ከም መስዋእትና ይቕድሰና ድዩ? ኣይፋልን፣ ኣይቅድሰናን። መስዋእትና ኣይቅድሰናን። ኣርባዕተ ነጥቢ። ንዝኾነ ነገር መስዋእትና ኣይቅድሰናን። ግን ኣብ ብሉይ ኪዳን፣ ኣብ ሓድሽ ኪዳን መስዋእቲ ኣሎ ድዩ? እወ ኣሎ። ክንሪኦ ኢና። መስዋእቲ ኣሎ? እወ ኣሎ። ግን ይቕድሰና ድዩ? ኣይቅድሰናን። ምኽንያቱ ናተይን ናትኩምን ገንሸል መስዋእቲ ሓጢኣትና ዝኾነ ክርስቶስ እዩ። ኣብ መስቀል ከኣ ተፈጸመ ኢልዎ። ዮሃንስ ከምዚ ኢልዎ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ።" ሓጢኣት ዓለም ነቶም ዝኣመኑ ጥራይ ዘይኮኑ፣ ነቶም ዘይኣመኑ ድሮ ሓጢኣቶም ተላዒሉ እዩ። ስለምንታይ ደኣ? ዘይምውሳዶም ጥራይ። ራእይዎ? ክርስቶስ ንዓለም መይቱ እዩ። ኣብ ዓለም ዘለዉ ሓጢኣቶም ተወሲዱ ዶ? እወ። ግና ባዕላቶም ሓዲጎሞ፣ ኣይወሰድዎን። ንቅድስናኦም ዝኸውን ክወስዱ ይግብኦም። ኣነ ንስኻትኩምን ክንቅደስ ዝገበረና መስዋእትና ክርስቶስ ሓንሳብን ንሓዋሩን ኮይኑ ምስ መተ፣ ምስ ተቐበልናዮ ምድሓን ረኺብና። መጽሓፍ ቅዱስ ክዛረበና ከሎ፣ ሰሎሞን ማእለያ ዘይግመት ንብረት ኣራውሕ፣ ኣባጊዕ መስዋእቲ ኣቕሪቡ፣ ቤት መቕደስ ምስ ሃነጸ፣ ቤት መቕደስ ምስ ወድኣ። መጽሓፍ ቅዱስ ክዛረበና ከሎ ግን እግዚኣብሔር ነታ ቤት ቀደሳ ይብለና። እቲ መስዋእቲ ነቲ ቤት ኣይቀደሶን፣ እግዚኣብሔር ግና ነታ ቤት ቀዲስዋ። ንሓዋሩ ሓረያ እየ ኢሉ። እግዚኣብሔር ይባረኽ። ሓሪዋ እግዚኣብሔር፣ ቀዲስዋ እግዚኣብሔር። እምበኣር ኣብ ብሉይ ኪዳን ነታ መቕደስ እግዚኣብሔር ካብ ቀደሳ፣ ኣነ ንስኻትኩም ከኣ መቕደስ እግዚኣብሔር ካብ ኮና፣ ኣምላኽ እዩ ንዓና እንታይ ዝገብረና? ዝቕድሰና። መስዋእትና ኣይኮነን ንዓና ዝቕድሰና። ስለዚ ኣምላኽ ብክርስቶስ ኢየሱስ ገይሩ ንዓይን ንዓኻትኩምን ሓንሳብን ንሓዋሩን ተቐዲስና መታን ክንነብር ህይወቱ ዋጋ ከፊሉ። ስለዚ ኣነ ብናይ ክርስቶስ መስቀል ዝተቐደስኩ ሰብ እየ። ኣሜን። ትርእይዎ ኣለኹም? ዝተቐደስኩ ሰብ እየ። ስለዚ ዕብራውያን ክዛረብ ከሎ፣ እሞ ንምንታይ ኢና መስዋእቲ ነቕርብ ዶ? እወ፣ መስዋእቲ ከነቕርብ ኢና። መስዋእቲ ከነቕርብ ኢና። ቅድሚኡ ግን ክንኸዶ ዘለና ሓደ ነገር ኣሎ። መጽሓፍ ቅዱስ ክዛረበና ከሎ፣ ክርስቶስ ከመይ ገይሩ ይፈጺምዎ? ንመስዋእተይን መስዋእትኹምን። መቸም እብራውያን ጽቡቕ ጌርና ከነንብባ ጽቡቕ እዩ። መጽሓፍ እብራውያን እንተርኢናዮ፣ ብዛዕባ ብሉይን ሓድሽን፣ ብዛዕባ ክህነት ኣሮንን ክህነት ክርስቶስን፣ ብዛዕባ መስዋእቲ ብሉይ ኪዳንን መስዋእቲ ሓድሽ ኪዳንን ጽቡቕ ገይሩ ፈላልዩ ዝገልጽ ነገር። ንምንታይ እንድሕር ክንብል ኮይና፣ እዚ መጽሓፍ እዚ ብትኽክል ንደቂ እስራኤል ዝተጻሕፈ ጽሑፍ እዩ። ምኽንያቱ ደቂ እስራኤል ኣብቲ ናይ ዘመን ምድሓን ናይ ክርስቶስ በቲ ምድሓን ኣብ ክንዲ ዝመላለሱ፣ በቲ ናይ ብሉይ ኪዳን ናይ ሕጊ ሙሴ ክመላለሱ ይደልዩ ስለ ዝነበሩ፣ ንህይወቶም ከኣ ካብ ብመስዋእቲ ክርስቶስ ምድሓን ዘምጽኡ መስዋእቲ ብሉይ ኪዳን ብምፍጻም ዕርቂ ኣብ ቅድሚ ኣምላኽ ከምጽኡ ይጽዕሩ ስለ ዝነበሩ፣ ጽቡቕ ገይሩ ነዚ መጽሓፍ እዚ ዝጸሓፈ ይጽሕፈሎም ኣሎ። ጸሓፊኣ መብዛሕትኡ ጳውሎስ ዝብልዎ፣ ባርናባስ እውን ክኸውን ይኽእል እዩ። ስለዚ እዞም ክልተ እዚኣቶም ክጽሕፉ ከለዉ ግና ንደቂ እስራኤል ጽቡቕ ዝኾነ ነገር፣ ትኽክለኛ ዝኾነ ነገር ትምህርቲ ክህብዎም ከለዉ ኢና ንርኢ። እስከ ኣብዚ እብራውያን ምዕራፍ 10 ካብ 12 ስጋብ 18 ዘሎ ጽሑፍ ክንርኢ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞም እሞ፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ሓንሳብን ንሓዋሩን ፈጺምዎ። ኣብ መስቀል ተፈጸመ ኢሉ ነቦ ሂብዎ እዩ። እግዚኣብሔር ይመስገን። ስለዚ ከምቲ ኣሮን ወይ ከዓ ክህነት ናይ ብሉይ ኪዳን ኣኣብ ዓመት ኣትዮም መስዋእቲ ምትዕራቕ ዝገብሩ ዝነበሩ፣ ክርስቶስ ከምኡ ይገብር እዩ። ብሓንቲ መስዋእቲ ሓጢኣትና ሓንሳብን ንሓዋሩን ዕርቂ ኣብ ቅድሚ እግዚኣብሔር ፈጺምልና። ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ ራእይዎ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት፣ ስሙ ይባረኽ። ሓንቲ ሰኻይነይቲ ህይወቱ ምኽፋል። ትርእይዋ ኣለኹም? ህይወቱ ምኽፋል። ሓንቲ። ካልኣይቲ ይብላ፣ ሳልሰይቲ ይብላ። ሓንሳእ ህይወቱ ምስ ከፈለ፣ ክርስቶስ ብደሙ ንዓለም ንኹሉ ሰብ ዕርቂ ሂቡ። ነቶም ዝነበሩ ጥራይ ኣይኮናን። ነቶም ዝመጽእ ዘለና ወለዶ ንኹላህናስ ክርስቶስ እንታይ ይገብረና ኣሎ? ኩሉ ግዜ የተዓርቐና። ስለዚ ኩሉ ግዜ ዝዛረቦ ቃል ኣሎ። ደም የሱስ ክርስቶስ ኩሉ ግዜ ህያው እዩ። ዘይረአ ገና ከም ዝረአ ኮይኑ ዝነብር፣ ኩሉ ግዜ ዘተዓርቕ። ኣብዚ ምድሪ እዚ ደም የሱስ ክርስቶስ ኩሉ ግዜ የተዓርቕ። ኣብ ብሉይ ኪዳን ግና ሓንሳእ ስለ ሓጢኣቱ ምስ ተዓረቐሲ፣ ካልእ ድዑል ከኣ ከምጽእ ኣለዎ ሓጢኣት ተገይሩ። ምኽንያቱ እቲ ዝተፈጸመ ድዑልሲ ንሽዓ ግዜ ይሃስስ እዩ፣ ይጠፍእ እዩ። ንደም የሱስ ክርስቶስ ግና ኣይጠፍእን እዩ። 2000 ዓመተ ምህረት ሓሊፉ ኣሎ፣ ስጋብ ሕጂ ከኣ የተዓርቕ ኣሎ። ስጋብ ዝመጽእ ከኣ ከተዓርቐና እዩ። ኣሜን። እግዚኣብሔር ዝተመስገነ ይኹን። ነቶም ጸላእቱ መርገጺ እግሩ ክሳዕ ዝኾኑ እንዳተጸበየ ኣብ የማን ኣምላኽ ተቐመጠ። መንፈስ ቅዱስ ድማ ይምስክረልና ኣሎ። ድሕሪ እተን መዓልታት እቲኣተን ምስኣታቶም ዝኣትወን ኪዳን እዚ እዩ። እምበኣር መንፈስ ቅዱስ ክዛረብ ከሎ ምሳይን ምሳኻትኩምን ማለት እዩ። ነቶም ብስሙ ዝኣምኑ ማለት እዩ። እግዚኣብሔር ይመስገን። ዝኣትዎ ኪዳን ኣሎ ይብል እግዚኣብሔር፣ ንሕጋጋተይ ኣብ ልቦም ክህቦም፣ ኣብ ሓሳባቶም እውን ክጽሕፎ እየ ምስ በለ፣ ደጊም ሓጢኣቶምን ዓመጾምን ከቶ ኣይክዝክርን እየ ይብል። ሕጂ ርኢኹም፣ ብሉይ ኪዳን እቲ ካህን ወይ እቲ ሊቀ ካህን ዓመት ዓመት ናብ ቅድስተ ቅዱሳን ኣትዩ ምትዕራቕ ዝገብር ዝነበረ ኣብ ሕልንኦም ሓጢኣት ስለ ዘለዎም እዩ። ትርእይዎ ኣለኹም? ምኽንያቱ ስጋዊ ምትዕራቕ ምስ ገበረ ኣብ ሕልና ዕርቂ ከይፈጸመ እዩ ዘሎ። ስለዚ ዓመት ዓመት እንታይ ይገብር? ዕርቂ ይፍጽም። ኣብዚ ግና እንታይ ኢልና? እግዚኣብሔር ዝተመስገነ ይኹን። ደጊም ሓጢኣቶም ዓመጾምን ከቶ ኣይክዝክርን እየ። ፈጺሙ ዝዝክሮ ኣይኮነን፣ ተደምሲሱ። እምበኣርሲ ኣብቲ ናይ እዚ ይቕሬታ እዚ ዘለዎስ ደጊም መስዋእቲ ስለ ሓጢኣት ኣየድልን እዩ። መስዋእቲ ሓጢኣት ኣየድልን እዩ። ኣበይ? ኣብቲ ናይ ይቕሬታ ዘለዎ እዩ። ትርእይዎ ኣለኹም? ይቕሬታ ማለት እንታይ ማለት እዩ? ብንስሓ ምድሓን ምስ ረኸብካ ማለት። መስዋእቲ ሓጢኣት ኣየድልን እዩ። ንዓይ ንዓኻትኩምን ክርስቶስ ሓንሳብን ንሓዋሩን መስዋእቲ ሰዊኡ ናብ ኣቦ ስለ ዝኣተወና። መጽሓፍ ቅዱስ ክዛረብ ከሎ ካህን ኣሮን ኢልዎ ኣብ ቅድስተ ቅዱሳን ኣብ ዓመት ክኣቱ ከሎ፣ ክርስቶስ ግን ሓንሳብን ንሓዋሩን ኣብ ሰማያት ኣተወና ኢልዎ። ክብሪ ንኣምላኽ ይኹን። ስለዚ ናተይ ናትኩምን ሓንሳብን ንሓዋሩን ኣብ ሰማያት ኣትዩልና እዩ፣ ተፈጸመ ኢልዎ። እሞ እንታይ ኢና ክንስውእ ዘለና? ብሩኻት ኣሕዋተይ፣ ምኽንያቱ ኣብ ሓድሽ ኪዳን መስዋእቲ የድልየና ዶ? እወ። ክርስቶስ ናይ ህይወተይ፣ ናይ ሕልናይ፣ ናይ መንፈሰይ ኩሉ መስዋእቲ ኮይኑ ክፍጽሞ ከሎ፣ እንታይ ዓይነት መስዋእቲ እየ ዝፍጽም እንድሕር ክብል ኮይነ፣ ናይ ፍቕሪ መስዋእቲ እየ ዝፍጽም። ትርእይዎ ኣለኹም? ናይ ፍቕሪ መስዋእቲ። ኣብ ብሉይ ኪዳን ሕጊ ኮይኑካ እዩ። ክትዕረቕ ደሊኻ እዩ። ኣብ ሓድሽ ኪዳን ግና ከምኡ ኣይኮነን። ብምእማንካ፣ ብክርስቶስ የሱስ ብምእማንና ምድሓን ረኺብና ኢና። ዕርቂ ምስ ኣምላኽ ረኺብና ኢና። ኣብ ሰማያት ኣቲና ኢና። ምስ ክርስቶስ ወረስቲ ኮይንና ኢና። ስሙ ይባረኽ። ንምንታይ ኢና መስዋእቲ ነቕርብ እንድሕር ክንብል ኮይና፣ ምልክት ፍቕርና። ስለቲ ዝተገበረልና መስዋእቲ ነቕርብ። መስዋእትና ሕጂ እንታይ እዩ? ኣብዛ ሕጂ ክንመጽእ። መስዋእቲ ብሉይ ኪዳን፣ ሓድሽ ኪዳን ይፈላለ። መስዋእቲ ብሉይ ኪዳን ብገንዘቦም፣ ብደሞም፣ ብጥሪቶም፣ ብዘለዎም ትሕዝቶ፣ ብኹሉ እንትኖም መስዋእቲ ይገብሩ ነይሮም። ሓድሽ ኪዳን፣ እግዚኣብሔር ዝተመስገነ ይኹን። መስዋእትና እዚ እዩ። ብግዜ ምስ ኣምላኽ ሕብረት ምህላው፣ ብምጽላይ፣ ብምንባብ፣ ብምስትንታን፣ ኩሉ ግዜ ንእግዚኣብሔር ኣብ ኣእምሮይን ኣብ ልበይን ምግባእ እግዚኣብሔር ዝተመስገነ ይኹን። ንድኹማት፣ ንሕዙናት፣ ንስኡናት ብዘለና ዓቕሚ ምርዳእን ምጽንናዕን። እዚ እንታይ እዩ? መስዋእቲ ኣብ ቅድሚ እግዚኣብሔር። ካልእ ኣጠቓሊልና ክንዛረባ እንኽእል ንኣምላኽ ኣብዚ ምድሪ እዚ በቲ ብክርስቶስ የሱስ ዝተዋሃበና ዕርቡን መንፈስ ቅዱስ ምስማዕ። ንኣምላኽ ኩሉ ግዜ ዘስምሮ እንድሕር ኮይነ፣ መስዋእቲ ኩሉ ግዜ ንኣምላኽ ዘዕረግኩ ሰብ እየ። ኣምላኽ እንታይ ከም ዝደሊ ንፈልጥ ኢና። ክርስቶስ እንታይ ከም ዝደሊ ንፈልጥ ኢና። ብዘድልዮ ዘበለ ንኣምላኽ ምስ እንገብር፣ መስዋእቲ ኣብ ቅድሚ እግዚኣብሔር ኩሉ ግዜ ነቕርብ። ከመይ ጌርና ኢና ንኣምላኽ ክንገብር? ነቲ ምሳኻ ዘሎ ሓውኻ ምግባር ማለት ናብ ኣምላኽ መስዋእቲ ምቕራብ ማለት እዩ። ስለዚ ኣብ ብሉይ ኪዳን ኣምላኽ እንታይ ይሓግግልና ማለት እዩ? ንብጻይካ ከም ነብስኻ ጌርካ ኣፍቅሮ። እዚኣ እታ መስዋእቲ። ከመይ ገይረ ከፍቅሮ? ነብሰይ መቸም እንታይ ከም ዘድልየኒ ጽቡቅ ገይረ እየ ዝፈልጥ። ከምኡ ገይረ ንሓወይ ክከናኸኖን ከኽብሮን ይግብኣኒ። ዝተገበረለይ ሰብ ዝፈልጥ እንድሕር ኮይነ ክገብር ይግብኣኒ። ኣብነት ከነምጽእ ማርያም። ማርያም ኣብ ምዕራፍ 11 ኣብ ምዕራፍ 12 ኸኣ ቀንዲ ጥቕሲ 3 ወንጌል ዮሃንስ እንድሕር ኬድና፣ ዝተገበረላ እትፈልጥ ሰብ እያ ነይራ። ማርያም እታ ሓጢኣተኛ ዝነበረት፣ ዘማዊት ዝነበረት፣ ብሕጊ ሙሴ ብዳርባ እምኒ ክፈርድዋ ደቂ እስራኤል ምስ መጹ፣ ምሉእ ምሕረት ገይሩ ዘልዓላ፣ ካብ ውድቀታ ዘተንስኣ ክርስቶስ ዘለዋ ዘበለ ኩሉ ዋጋ ክትኸፍል ጀሚራ። ብግዜኣ፣ ብጉልበታ፣ ብገንዘባ፣ በቲ ዝኸበረ ኣብ ቤታ ተቐሚጡ ዝነበረ ሃነን ዘብል ጨና ናርዶስ ገይራ ንጎይታ ከተኽብሮ ጀሚራ። ትርእይዎ ኣለኹም? እምበኣር ኣምላኽ ካባይን ካባኻትኩምን ዝደሊ ወይ ከኣ ክርስቶስ ዝደሊ ንማሕበሩ ይኹን ንቅዱሳን ይኹን ንብዘሎ ፍጥረት ሰብ ይኹን ከምቲ ክርስቶስ ዘፍቀሮም ከምኡ ብፍቕሪ ክንመላለስን ክንጥምቶምን እዩ። ከምቲ ክርስቶስ እየ ዝብል ዘለኹ። ብጻይካ ኣይኮነን። ብጻይካ ሰብ ዝገብሮ ክትገብር ተፈቲንካ ሎሚ ዝብላዕ ተሂብካ ከተብልዕ ኢኻ፣ ጽባሕ ዝስተ ተኸሊእካ ክትኸልኦ ኢኻ። ኣምላኽ ግና ምእንቲ ዓመጽቱን ጸላእቱን ዝመተ ብምዃኑ፣ ምእንቲ ዓመጽትኻን ጸላእትኻን ኩሉ ግዜ ዝተባረካ ሰብ ክትኸውን መታን ክትባርኽ ኢኻ። ኣሜን። እግዚኣብሔር ዝተመስገነ ይኹን። ከምቲ ዝገበርዎ ኣይኮንካን ትጓዓዝ። ስለዚ መስዋእቲ ኣብ ሓድሽ ኪዳን ንኣሕዋት ንኹሉ ሰብ ጽቡቕ ምግባር፣ ኣብ መገደይ ጽቡቕ ምግባር፣ ሰናይ ምግባር። እግዚኣብሔር ዝተመስገነ ይኹን። ንሕዙናት ምጽንናዕ፣ ንድኹማት ምብርታዕ፣ ንውዱቓት ምልዓል። እግዚኣብሔር ዝተመስገነ ይኹን። ስለዚ ክርስቶስ ሓንሳብን ንሓዋሩን ናተይ ናትኩም መስዋእቲ ሓጢኣት ኮይኑ እዩ። መስዋእቲ ሓጢኣት ንቕድስና ዝኸውን ኣነ ኣየቕርብን እየ። ክርስቶስ ወዲ ህያው ኣምላኽ ሓንሳብን ንሓዋሩን ዝተፈጸመ ገይርዎ እዩ። ኣሜን። መስዋእቲ ፍቕሪ ኣምላኽ ስለቲ ዝተገበረለይ ግና ንኣምላኽ ኩሉ ግዜ ብግዜይ፣ ብጉልበተይ፣ ብዓቕመይ፣ ብዘለኒ ኩሉ ዝኽእሎ ዘበለ ንዕኡ ከስምሮ ግና ፍቓድ ኣምላኽ እዩ። ኣምላኽ ብብዙሕ በረኸት ይባርኩም።